ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ከመይ ተምስዩ ሰዓትና ኣኺሉ ሎሚ ሰንበት 17 መስከረም ሰዓት 9 ምሸት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ቀንዲ ነጥብታቱ እፍልም። ጨንፈር ሚኒስትሪ ትምህርቲ ዞባ ማእከል ውጽኢት ዓመተ ትምህርቲ 2022/2023 ገምጊሙ። ኣብ ዞባ ደቡብ ንብሉጻት ተምሃሮ ዝዕድል ሽልማት ኣብ ውጽኢት እወታዊ ኣስተዋጽኦ ይገብር ከም ዘሎ ተሓቢሩ። ኣብ ንኡስ ዞባታት ሞልቂ፣ ሻምብቆን ስልጠና ምርባሕ ንህብን ኣገባብ ኣሰራርሓ ጋብላዊ ቆፎን ተዋሂቡ። ኣብ ዜናታት ወጻኢ፣ ማሊ፣ ኒጀርን ቡርኪና ፋሶን ሓድሽ ስምምዕ ጸጥታዊ ምትሕብባር ከቲመን። ሩስያ እገዳታት ንምብዳህ ሓድሽ ንግዳዊ ዕድላትን ንዕኡ ዝበቅዕ ትሕተ ቅርጽን ከተዋድድ ከም ዝደፋፍኣ ተቓሊሑ። ኣብ ኮሎምቢያ ሰደድ ዘይሕጋዊ ዕጸ ፋርስ ካብ ሰደድ ነዳዲ ከም ዝዛይድ ፕረዚደንት ጉስታቮ ፔትሮ ገሊጹ። ዝርዝር ዜና። ጨንፈር ትምህርቲ ዞባ ማእከል ብ16 መስከረም ገስጋስ ስራሕ ዓመተ ትምህርቲ 2022/2023 ዝገምገመ ርክብ ኣካይዱ። ሓላፊ እቲ ጨንፈር መምህር በላይ ሃብተጋብር ኣብ ዘስምዖ ቃል፣ እቲ ዕላማ ኣብቲ ዝተጠቕሰ ዓመተ ትምህርቲ ብደረጃ ቤት ትምህርትን ንኡስ ዞባን ዝነበረ ደረጃ ብቕዓት ብኹሉ ሸነኹ ብምርኣይ ዝበለጸ ለውጢ ንምምጻእ ዝሕግዝ ሓሳባት ንምፍልፋል ከም ዝኾነ ሓቢሩ። እቲ ዕማም ንሚኒስትሪ ትምህርቲ ጥራይ ዝግደፍ ከም ዘይኮነ ጠቒሱ ድማ፣ ሕብረተሰብ ብሓፈሻ ወለዲ ከኣ ብፍላይ ኣብ ደቆም ልዑል ምክትታል ክገብሩን ጥቡቕ ርክብ ምስ ኣብያተ ትምህርቲ ክህልዎምን ተላብዩ። ሓለፍቲ ኣሃዱታትን ጨናፍር ንኡስ ዞባታትን ኣብ ዘቕረብዎ ጸብጻባት፣ ኣድላይ ምድላዋት ስለ ዝተገብረ ኣብያተ ትምህርቲ ኣብ ግቡእ ግዜአን ከም ዝጀመራ ብምሕባር፣ ኣብ መጻኢ ዝሓሸ ውጽኢት ንምምዝጋብ ውህደት ክሕይል ኣዘኻኺሮም። ሓላፊ ኣሃዱ ካልኣይ ደረጃ መምህር ዮውሃንስ ሰሎሞን ድማ፣ ኣብ መበል 35 ዙርያ ሃገራዊ ኣገልግሎት ናብ ቤት ትምህርቲ ዋርሳይ ይከኣሎ ካብ ዝወረዱ ተምሃሮ፣ እቶም 41.8 ሚእታዊት ናይ ዲግሪን ዲፕሎማን ነጥቢ ከምጽኡ ከለዉ፣ 243 ሙሉእ 4 ነጥቢ ከም ዘምጽኡ ኣብሪሁ። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ብወገኑ፣ ዝተመዝገበ ዘተባብዕ ውጽኢት ዝያዳ ሓላፍነት ዘሰክም ምዃኑ ጠቒሱ፣ ውህደት ናይ ኩሎም ኣካላት ብሓፈሻ፣ ዝምድና ወለድን ኣብያተ ትምህርትን ድማ ብፍላይ ክሕይል ተላብዩ። ኣብቲ ገምጋም ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘሪቱ ወልደብርሃን፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግሽ፣ ኣቦ ወንበር ባይቶ ዞባ ማእከል ኣብርሃም፣ ይቕሬታ፣ ኣቶ ኣብርሃም ሰመረን ካልኦት ሓለፍትን ተረኺቦም ነይሮም። ናብ ካልእ ዜና ምስ ንሰግር፣ ኣብ ዞባ ደቡብ ኣብ ሃገራዊ መርመራታት ብሉጽ ውጽኢት ንዘመዝገቡ ተምሃሮ ዝዕደል ሽልማት ዒንደማሶን ደንደንን ኣብ ምብራኽ ውጽኢት ተምሃሮ እወታዊ ኣስተዋጽኦ ይገብር ከም ዘሎ ተሓቢሩ። ብ14 መስከረም ኣብ ከተማ ደቀምሓረ ኣብ ዝተኻየደ ካልኣይ ገጽ ምዕዳል ሽልማት ደንደን ዝተሸለሙ ተምሃሮ ንኤሪና ኣብ ዝሃብዎ ሓበሬታ፣ ኣብ ሃገራዊ መርመራ ሻምናይ ክፍሊ ብዘምጽዎ ልዑል ነጥቢ ዝተዋህቦም ሽልማት ዒንደማሶ፣ ኣብ ሃገራዊ መልቀቒ ፈተና 12 ክፍሊ ዕዉታት ኮይኖም ክወጹ ድርኺት ከም ዝፈጠረሎም ገሊጾም። ንሳቶም ኣስዒቦም፣ ኣብ ዓወቶም ፍሉይ ኣበርክቶ ንዝነበሮም ማሕበረሰብ ትምህርቲ ሃማመተ፣ ወለዶም ኣለይቶምን ድሕሪ ምምስጋን፣ ቀጻልነት ናይቲ ሽልማት ክወሓስ ተላብዮም። ሓላፊ ሃማመተ ዞባ ደቡብ መንእሰይ ግርማይ ገብሩ ኣብ ዘስምዖ ቃል፣ ካብቶም 345 ተሸለምቲ ደንደን፣ እቶም 223 ማለት 65 ሚእታዊት ተሸለምቲ ዒንደማሶ ምንባሮም ብምጥቃስ፣ ዝያዳ ንምትብባዖም ሕብረተሰብ ብሓፈሻ ብዕቱብ ክሰርሓሉ ኣተሓሳሲቡ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብተዝጊ ኪዳነ ብወገኑ፣ ተመዝጊቡ ዘሎ ውጽኢት ፍረ ጻዕሪ ወለዲ፣ መምሃራንን መላእ ሕብረተሰብን ከም ዝኾነ ብምሕባር፣ ተምሃሮ ልዑል ነጥቢ ምምዝጋብ ማለት ዋሃ ኣቢልካ ማለት ከም ዘይኮነ ተገንዚቦም፣ ዝለዓለ ጻዕርን ተገዳስነትን ዝሓትትን መጻኢኦም ዝውስንን ግዜ ይጽበዮም ስለ ዘሎ፣ ዝያዳ ኣድህቦ ገይሮም ክሰርሑ ተላብዮም። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ፣ ተምሃሮ ረኺቦሞ ንዘለዉ ዓወት ከም መበገሲ ተጠቒሞም ጻዕሮም ከሐይሉ ኣዘኻኺሩ። ኣብ ንኡስ ዞባታት ሞልቁን ሻምብቆን ብኣሃዱ ልምዓት ደርሁን ንህብን ዝተወደበ ኣብ ምርባሕ ንህብን ኣገባባት ምድላው ጋብላዊ ቆፎን ዘተኮረ ስልጠና ንሓረስቶት ተዋሂቡ። ካብ ሸውዓተ ዓድታት ምምሕዳር ከባቢ ሞልቅን ኣፈንተራን ንዝተዋፅኡ 41 ደቂ ኣንስትዮ ዝርከቦም 99 ሓረስቶት ዝተዋህበ ብግብርን ክልሰ ሓሳብን ዝተሰነየ ስልጠና ዘቤታዊ ነገራት ተጠቒምካ ጋብላዊ ቆፎ ምስራሕ ከምኡ እውን ሜላታት ምርባሕ ንህቢ ዘጠቓለለ ምንባሩ ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ልምዓት ደርሁን ንህብን ኣቶ ወልደማርያም ደብረጽዮን ሓቢሩ። ተጸዋዒ ልምዓት ደርሁን ንህብን ኣብ ንኡስ ዞባ ሞልቂ መንእሰይ ኣብርሃም ኪሮስ ብወገኑ፣ እቲ ንኡስ ዞባ ንምርባሕ ንህቢ ምቹእ ከም ዝኾነ ብምጥቃስ፣ እቲ ስልጠና ነቶም ብልምዳዊ ኣገባብ ክነጥፉ ዝጸንሑ ሓረስቶት ምስ ዘመናውን ኣርባሕን ሜላታት ዘላሊ ኣገዳሲ ምዃኑ ኣረዲኡ። ኣብ ንኡስ ዞባ ሻምብቆ ኣብ ዝተኻየደ ተመሳሳሊ ስልጠና ድማ ሓረስቶት ኣብ ምድላው ጋብላዊ ቆፎ ክኽተልዎ ብዛዕባ ዝግብኦም ኣገባብን ንመስርሒ ጋብላዊ ቆፎ ዘድሊ ጥረ ነገራትን ዝምልከት መብርሂ ክወሃብ ከሎ፣ ሓረስቶት ኣገዳስነት መዓር ኣብ ምርግጋጽ መኣዛዊ መግቢ ተገንዚቦም ዘመናዊ ምርባሕ ንህቢ ብሰፊሑ ክጥቀሙ መተሓሳሰቢ ቀሪቡ። ተሳተፍቲ ብወገኖም እቲ ስልጠና ክኽተልዎ ንዝጸንሑ ልምዳዊ ኣገባብ ብዘመናዊ ሜላታት ተኪኦም ነብሶምን ከባቢኦምን ዘርብሕሉ ኣገባብ ክጥቀሙ ዝሕግዝ ስለ ዝኾነ ብዝሰፍሐ መልክዑ ክድፈኣሉ ኣዘኻኺሮም። ኣብ ንኡስ ዞባ ሞልቂ 242 ኣብ ባህላዊ ቆፎ፣ 61 ድማ ኣብ ዘመናዊ ቆፎ ዘራብሑ ዕስለታት ኣናህብ ክህልዉ ከለዉ፣ ኣብ ዝሓለፈ ወቕቲ ልዕሊ 7 ኩንታል መዓር ከም ተሓፍሰ እቲ ሓበሬታ የነጽር። ዓንበርበብ ሼር ካምፓኒ ሕጋዊ ወኪል ናይ ሰለስተ ጃፓናውያን ኩባንያታት መፍረ መካይን ኣብ ኤርትራ እዩ። እዚ ኩባንያ ንምምዕባል ሞያዊ ዓቕሚ ኣባላት ካብ ቀዳምነታቱ ብምስራዕ ወፍሪ ክገብረሉ ጸኒሑን ኣሎን። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣብ ኤርትራ ሕጋዊ ወኪል ጃፓናውያን ኩባንያታት መፍረ መካይን ቶዮታ፣ ኮማሱን ያማሃን ዝኾነ ዓንበርበብ ሼር ካምፓኒ ሞያዊ ዓቕሚ ኣባላቱ ብምዕባይ ዘዕግብ ኣገልግሎት ንምሃብ ይሰርሕ ከም ዘሎ ገሊጹ። ኣካያዲ ስራሕ እቲ ኩባንያ ኣቶ ግርማይ ኣብርሀ ምስ ኤሪና ኣብ ዘካየዶ ቃለ መሕትት፣ ካብ 1997 ኣትሒዞም ብካሪክለም ናይ ዝውክልወን ትካላት ዘሰልጥን ማእከል ብምድኳን ኣብ ምሕደራ ዓቕሚ ሰብ፣ መቀያየሪ ኣቑሑ፣ ቤት ዕዮ ከምኡ እውን ቴክኒካዊ መዳይ ኣተኪሩ ስልጠናታት ክህብ ምጽንሑ ሓቢሩ። ነቲ በጺሐንኦ ዘለዋ ደረጃ ዝዳረግ ዓቕሚ ሰብ ክህልወና ኣለዎ። ስለዚ ንሕና ኣብ 1997 ዓመተ ምህረት ሓደ መሰልጠኒ ማእከል ደኲንና። እዚ መሰልጠኒ ማእከል እዚ ብካሪኩሉም ናይተን ንውክለን ኩባንያታት ዝዓጠቐ እዩ። በዚ መሰረት ኣብዚ መሰልጠኒ ማእከል እዚ ኣርባዕተ ስልጠናታት፣ ኣርባዕተ ዓይነት ስልጠናታት ነካይድ። ሓደ ምሕደራ ወይ ድማ ምክያድ ስራሕ እዩ። ካልእ ቴክኒክ እዩ። ሳልሳይ ናይ ምሕደራ ቤት ዕዮ፣ ራብዓይ ከኣ ምሕደራ ናይ መቀያየሪ ኣቑሑት እዩ። እቲ ትካል ክምዕብል እንተ ደኣ ኮይኑ ናይ ግድን እቲ ሰራሕተኛ ክልወጥ ክኽእል ኣለዎ፣ ክምዕብል ክኽእል ኣለዎ፣ ምስ ግዜ ክኸይድ ኣለዎ። ስለዚ እምንቶ ኣለና። ትካልና ክነማዕብል እንተ ደኣ ኮይንና ቅድም ነቲ ሰብ ክነማዕብል ኣለና ኢና ንብል። ካልኣይ እዘን ሕጂ ዝፈርያ ዘለዋ ተሽከርከርቲ ኣዝየን ኮምፒውተራይዝድ እየን፣ ዝተወሳሰባ እየን። ቀጻሊ ከኣ ለውጢ ናታተን ዘሎ። ስለዚ ነዚ ለውጢ እዚ ምስዚ ለውጢ እዚ ዝኸይድ ዓቕሚ ሰብ ክህልወና ኣለዎ። ስለዚ እቲ ስልጠና ናይ ቴክኒሽያናት ግድነት ይገብሮ ማለት እዩ። ሳልሳይ ምኽንያት ናህና እዘን ኣብዚ ሃገር ዘለዋ ተሽከርከርቲ ነዊሕ ዕድመ ክህልወን ግቡእ ኣገልግሎት ክህባ እንተ ደኣ ኮይነን ካብ ትካል ወጻኢ እውን ስልጠና ነካይድ ኢና። ምኽንያቱ ነቲ ረኺብናዮ ዘለና ናይ ቴክኖሎጂ፣ ናይ ተሽከርከርቲ ቴክኖሎጂ ብቲ ሕብረተሰብ ምትሕልላፍ ከኣ ሓደ ከም ዕላማ ሒዝና ንሰርሓሉ ኢና። ስለዚ እዚ መስል እቲ ስልጠና ኣብ ዓንበርበብ ሼር ካምፓኒ ዝካየድ ዘሎ። ከም ውጽኢት ናይዚ ኣብ መላእ ዓለም ተቐባልነት ዘለዎ ወረቐት ምስክር ዝሓዙን ዘመናውያን ተሽከርከርቲ ናይ ምጽጋን ብቕዓት ዘማዕበሉ ሞያውያን ብምፍራይ ጽፉፍን ስሉጥን ኣገልግሎት ንምሃብ ዘኽእል ዓቕምን ፍልጠትን ተጠርዩ ከም ዘሎ ገሊጹ። ስልጠና ካበይ ኢና ንጅምር? ካብ ሓለፍቲ ኢና ንጅምር። ሓለፍቲ ነቲ ስራሕ ብግቡእ ክመርሕዎም እንተ ደኣ ኮይኖም ቀጻሊ ዝኾነ ስልጠናታት ንገብረሎም። እቲ ካልኣይ ቴክኒካዊ ስልጠና እዩ። ሕጂ ቴክኒካዊ ስልጠና ኣብ ሰለስተ ኢና ክንከፍሎ። ሓደ ናይ ቶዮታ ቴክኒሽያናት ዝስልጥንዎ እዩ፣ ናይ ሓፈሻዊ ጽገና፣ ካልኣይ ናይ ባርላሜራን ቀለምን፣ ሳልሳይ ከኣ ናይ ያማሃ። ሕጂ እቲ ናይ ቶዮታ ዝስልጥንዎ ስልጠና እንታይ እዩ? ኣርባዕተ ደረጃታት እዩ ዘሎ። ካብ ኖርማል፣ ካብ ቀዳማይ ደረጃ ጀሚሩ ስጋዕ ራብዓይ ደረጃ። እቲ ቀዳማይ ደረጃ ቶዮታ ቴክኒሽያን ይበሃል። እቲ ዝለዓለ ደረጃ ከኣ ዲያግኖስ ማስተር ቴክኒሽያን። ነዚ ይካየደሎም ማለት እዩ። ብዘይብኡ ከዓ ናይ ባትላሜራን ናይ ቀለምን እውን ሰለስተ ደረጃታት ኣሎ። ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ፣ ካልእ እውን ናይ ያማሃ መሰረታዊ ኣሎ። ስለዚ ንቴክኒክ ዝምልከት ሓፈሻውን ምዕቡል ዝኾነን እቲ ትምህርቲ እውን ካብ ቶዮታ ጃፓን እዩ ዝመፅእ፣ እቲ መርመራ ካብኡ እዩ ዝመፅእ፣ እቲ ሰርቲፊኬት ካብኡ እዩ ዝመፅእ። ስለዚ ነዚ ዝምልከት እውን ስልጠናታት ንገብር ማለት እዩ። ንዝተበፅሐ ቴክኖሎጂ ናብ ትካላት መንግስትን ኩባንያታትን ንምትሕልላፍ እውን ንመምሃራን ኮሌጃት፣ ቴክኒሻናት፣ መራሕቲ መካይንን ገፈፍቲ ዓሳን ስልጠናታት ከም እተዋህበን ውፅኢታዊ ኮይኑ ከም ዝረኸብዎን ኣቶ ግርማይ ኣብሪሆም። ብሓለፍቲ ኹን በቶም ቴክኒሻናት እዚ ምክያድና ዓብዪ ለውጥታት ረኺብና ማለት እዩ። ካልእ እቲ ተበፂሑ ዘሎ ቴክኖሎጂ ኣብቲ ሕብረተሰብና ከም ነተሓላልፎ ክስታይ ጌርና፣ እቲ ስልጠና ከዓ እቲ ፅቡቕ ኣብ መንእሰያት ዘተኮረ ከማኹም ስለ ዝኾነ ሃገር ረቢሑ ኣሎ ክንብል ንኽእል። ስለዚ ኣዝዩና ከሲብናሉ ኢና። ብዘይካዚ ምስ ሚኒስትሪ ዜና ብምትሕብባር ስናር ዘርእስቱ ኣብ ድሕነትን ኣጠቓቕማን ተሽከርከርቲ ዘተኮረ ክልተ ሰሙናዊ መደብ ካብ ወርሒ መስከረም 2018 ብመንገዲ ኣገልግሎት ቴሌቪዥን ኤርትራ ንፈነወ ከም ዘብቅዐ ኣረዲኡ። ኣብ ሃገርና ካብ ዘለዋ መካይን እተን 65 ሚእታዊት ስርሓት ኩባንያ ቶዮታ ምዃነን ዝሓበረ ሓላፊ ክፍሊ መቀያየሪ ኣቑሑ ኣቶ ሰሎሙን ነጋሽ ብወገኑ፣ ነዚ ኣብ ግምት ብምእታው ትካሎም ዝተፈላለየ መቀያየሪ ኣቑሑ ብቐጻሊ ከም ዘእቱ ገሊጹ። ኣብ ኤርትራ ዘለዋ መካይን ኣስታት 65 ፐርሰንት ቶዮታ ስለ ዝኾና፣ ናይዚ ብዝሒ ብግምት ብምእታው ከዓኒ ክብደት ከም ዘለዎ ርዱእ እዩ። ነቲ ንገብሮ ንሕና ናይ ቶዮታ ጠለባት 65 ፐርሰንት ካብ ሰብዓታት ኣትሒዘን ስጋብ ሕጂ ዘለዋ መካይን፣ ኒው ሞዴልስ ዘለዋ መካይን ዘጠቓለለ እዩ ማለት እዩ። መንእሰያት ኣባላት ድማ ናብቲ ትካል ክምደቡ ከለዉ ፍልጠቶም ኣብ ክልሰ ሓሳብ ዘተኮረ ምንባሩ ብምጥቃስ፣ ድሕሪ ዝወሰድዎ ብግብሪ ዝተሰነየ ስልጠናታት ግን ኣብ ብቕዓቶም ዓቢ ለውጢ ከም ዘምጽኡ ኣብሪሆም። ኣብዚ መጽየ ከም ተራ ሰራሕተኛ ቴክኒሻን ኮይነ ጀሚረ። በቲ ኣብዚ ዓንበርበብ ዝወስዶ ዝነበርኩ ስልጠናታት ደረጃ እንዳወሰኸ ድማ ኣብዚ ሕጂ ዘለኹዎ ደረጃ በጺሐ ይርከብ። ዝወሰድክዎም ስልጠናታት መጀመርያ ኣብ ዝመጸኽሉ ቶዮታ ቴክኒሻን ኢልካ ትጅምር። ቶዮታ ቴክኒሻን በጺሐ፣ ብኡ ገለ ግዜ ምስ ሰራሕኻ ምስ ማዕበልካ እውን ምስ ትምህርቲ ቀጻሊ ስለ ዝኾነ ፕሮ ቴክኒሻን ተማሂርና እቲ ደረጃ ወሲኸ ማለት ናብ ፕሮ ቴክኒሻን፣ ሕጂ እውን ኣብ ሳልሳይ ደረጃ ኣብቲ ዲያግኖሲስ ቴክኒሻን ዝበሃል ደረጃ በጺሐ ኣለኹ ማለት እዩ። ኣብ ንኡስ ዞባ ሓልሓል ከም ውፅኢት ዝካየድ ጥዕናዊ ኣስተምህሮታት ኣብ ትካላት ጥዕና ናይ ዝሓርሳ ኣዴታት ቁፅሪ እናዓበየ ከም ዝመፅእ ኣብ ዝተኻየደ ገምጋማዊ ርክባት ተገሊጹ። ኣብቲ ካብ 7 ክሳብ 10 መስከረም ኣብ ትካላት ጥዕና እናተንቀሳቐስካ ዝተገብረ ገምጋም፣ ዝተዋደደ መጸበይ ነፍሰ ጾራት እውን ዓቢ ኣስተዋጽኦ ከም ዝነበሮ ዝጠቐሱ ሞያውያን፣ ኣብ 2022 ካብ 527 ዘይሓልፍ ዝነበረ ቁጽሪ ኣብ መጸበይ ነፍሰ ጾራት ዝሓርሳ ኣዴታት፣ ኣብ ቀዳሞት ሽዱሽተ ኣዋርሕ ናይ 2023 ጥራይ 497 ከም ዝበጽሐ ኣነጺሮም። ሓላፊ ቤት ጽሕፈት ጥዕና እቲ ንኡስ ዞባ ነርስ ሳልሕ ኣቡበከር ኣብ ዘቕረቦ ጸብጻብ፣ ኣብ ትካላት ጥዕና እናተመላለሱ ዝሕከሙን ኩነታት ጥዕንኦም ዝፈልጡን ወገናት እውን ቁጽሮም እናበረኸ ከም ዝመጸ ብምሕባር፣ ቁጽሪ ወለንታውያን፣ ይቕሬታ፣ ቁጽሪ ወለንታዊ መርመራ ዝገበሩ ካብ 770 ናብ 1728 ምድያቡ መርኣያ ሰሪጹ ዘሎ ንቕሓት ከም ዝኾነ ገሊጹ። ጥዕና ህዝቢ ንምውሓስ ኣብ ትካላት ጥዕናን ካብ ትካላት ጥዕና ወጻእን ሓያሎ መደባት ከም ተተግበሩ ክበርህ ከሎ፣ ኣብ ተመሓላለፍትን ዘይተመሓላለፍትን ሕማማት ዝተኻየዱ ጎስጓሳት፣ ዳህሳስ ሕዱራት ሕማማት፣ ሽኮርን ጸቕጢ ደምን፣ ጽሬት ኣከባብን ምስራሕ ዓይኒ ምድርን፣ ከምኡ እውን ምክልኻል ሕማም ዓሶ ካብቶም ቀንዲ ምዃኖም በሪሁ። ኣብ ማእከል ጥዕና ሓልሓል ኣምቡላንስ ዘይምህላዋ፣ ኣብ መደበር ጥዕና መለብሶ ዘሎ ሕጽረት ትሕተ ቅርጺ፣ ከምኡ እውን ዋሕዲ ሞያውያን ካብቲ ቆላሕታ ዘድልዮ ብድሆታት ከም ዝኾነ እውን ተሓቢሩ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ሃገራዊ ዜናታት እዩ ክኸውን። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ማሊ፣ ኒጀርን ቡርኪና ፋሶን ብ16 መስከረም ሓድሽ ስምምዕ ጸጥታዊ ምትሕብባር ከም ዝኸተማ ኣፍሊጠን። ብመሰረት እቲ ኣብ መንጎ እዘን ሰለስተ ሃገራት ምዕራብ ኣፍሪቃ ዝተኸተመ ስምምዕ፣ ዝኾነ ዓይነት ውሽጣዊ ይኹን ግዳማዊ ተጻብኦ ምስ ዘጋጥም ንብድሁ ብቐጥታዊ ምትእትታው ክተሓባበራ እየን። ማሊ፣ ኒጀርን ቡርኪና ፋሶን ኣብዚ ስምምዕ እዚ ዝበጽሓ ዘለዋ፣ ኣብተን ሃገራት ወተሃደራውያን ጉጅለታት ዕልዋ ፈጺሞም ስልጣን ድሕሪ ምሓዞም፣ ስልጣን ሲቪላዊ ምምሕዳር ከረክቡ ጸቕጢ ኣብ ዝግበረሉ ዘሎ እዋን እዩ። እዘን ሰለስተ ሃገራት ዞባ ሳሕል ብምስምስ ቃልሲ ኣንጻር ሽበራ ኣብ መሬተን ተዋፊሩ ዝነበረ ሰራዊት ፈረንሳ ጠቕሊሉ ክወጽእ ብምእዛዝ ብውሽጣዊ ዓቕመን ዘካየድኦ ዘለዋ ቃልሲ ንምድጋፍ እቲ ዝተበጽሐ ስምምዕ ኣገዳስነቱ ዕዙዝ ምዃኑ ክኢላታት የረድኡ። ኣቐዲመን ማሊን ቡርኪና ፋሶን ኣብ ልዕሊ ኒጀር ወታደራዊ መጥቃዕቲ ምስ ዝፍጸም ኣብ ጎድና ክስለፋ ዘኽእለን ስምምዕ ምኽታመን ዝዝከር እዩ። ሃገራት ምዕራብ ኣብ ልዕሊ ሩስያ ዝወሰንኦ እገዳታት እታ ሃገር ሓድሽ ንግዳዊ ዕድላትን ንዕኡ ዝበቅዕ ትሕተ ቅርጽን ከተዋድድ ከም ዝደፋፍኣ ተቓሊሑ። እዚ ዝተሓበረ ሩስያ በቲ ኣገልግሎቱ ከተስፍሕ ጀሚራ ዘላ ብኣርክቲካዊ ውቅያኖስ ዝሓልፍ ኮሪደር መጓዓዝያ ባሕሪ ሰሜን ንፈለማ እዋን ብ16 መስከረም ፈሳሲ ባህርያዊ ጋዝ ናብ ቻይና ከም ዝለኣኸት ድሕሪ ምግላጻ እዩ። ሩስያ እገዳታት ሃገራት ምዕራብ ንምብዳህ ከምኡ እውን ምስ ሃገራት ኤስያ ብሓፈሻ ምስ ቻይና ድማ ብፍላይ ንዘለዋ ንግዳዊ ዝምድናታት ንምዕባይ ነዚ ብሰሜናዊ ወሰናስን እታ ሃገር ዝጓዓዝ መስመር ባሕሪ ንምስፋሕ ትሰርሕ ከም ዘላ እዩ ዝሕበር። እዚ መስመራ ኣብ መንጎ ሰፊሕ ክፋል ኤውሮጳን ኤስያን ዝግበር መጓዓዝያ ባሕሪ ንዝወስዶ ናይ መዓልታት ግዜ ኣብ ምጉዳል ዓቢ ኣስተዋጽኦ ከም ዘለዎ ይግለጽ። ሩስያ ነቲ መስመር ከም ቀንዲ ናይ ሰደድ መስመር ክትጥቀመሉ ወጢና ብምህላዋ ኣብኡ ተካይዶ ትሕተ ቅርጻዊ ስርሓት ኣብ ቀዳምነታታ ጌራ ትዓየሉ ከም ዘላ እዩ ዝሕበር። ናይ መወዳእታ ዜና። ኣብ ኮሎምቢያ ኣብዚ ዓመት እዚ ሰደድ ዘይሕጋዊ ዕጸ ፋርስ ካብ ሰደድ ነዳዲ ከም ዝዛየደ ፕረዚደንት ጉስታቮ ፔትሮ ብ16 መስከረም ንባይቶ ሃገሩ ኣብ ዝሃቦ መግለጺ ሓቢሩ። ኣብ 2022 ሰደድ ዘይሕጋዊ ዕጸ ፋርስ ኮሎምቢያ 18.2 ቢልዮን ዶላር ምንባሩ ጸብጻባት ይጠቕሱ። እቲ ኣብታ ደቡብ ኣሜሪካዊት ሃገር ብሰፊሑ ካብ ዝለምዕ ተኽሊ ኮካይና ዝምስራሕ ኮኬን ዝተባህለ ዘይሕጋዊ ዕጸ ፋርስ ንሰደድ ፍርያት ነዳዲ እታ ሃገር ምብላጹ ኣንጻሩ ክካየድ ዝጸንሐ ቃልሲ ከም ዝፈሸለ ከም ዘነጽር ምስታ ሃገር ቅርበት ዘለዎም ተንተንቲ ገሊጾም። ተቓወምቲ ሰልፍታት ኮሎምቢያ ፕረዚደንት ጉስታቮ ፔትሮ ንቓልሲ ኣንጻር ዘይሕጋዊ ዕጸ ፋርስ ንምፍዃስ ዝወስዶ ዘሎ ስጉምቲ ንኮሎምቢያ ናብ ሓደገኛ መስመር ይመርሓ ከም ዘለዎ እዮም ዝወቕሱ። ዜናታት ንምዝዛም ኣርእስታት ዜና ክደግመልኩም። ጨንፈር ሚኒስትሪ ትምህርቲ ዞባ ማእከል ውጽኢት ዓመተ ትምህርቲ 2022-2023 ገምጊሙ። ኣብ ዞባ ደቡብ ንብሉጻት ተምሃሮ ዝዕደል ሽልማት ኣብ ውጽኢት እወታዊ ኣስተዋጽኦ ይገብር ከም ዘሎ ተሓቢሩ። ኣብ ንኡስ ዞባታት ሞልቅን ሻምብቆን ስልጠና ምርባሕ ንህብን ኣገባብ ኣሰራርሓ ጋብላዊ ቆፎን ተዋሂቡ። ኣብ ዜናታት ወጻኢ፣ ማሊ፣ ኒጀርን ቡርኪና ፋሶን ሓድሽ ስምምዕ ጸጥታዊ ምትሕብባር ከቲመን። ሩስያ እገዳታት ንምብዳህ ሓድሽ ንግዳዊ ዕድላትን ንዕኡ ዝበቅዕ ትሕተ ቅርጽን ከተዋድድ ከም ዝደፋፍኣ ተቓሊሑ። ኣብ ኮሎምቢያ ሰደድ ዘይሕጋዊ ዕጸ ፋርስ ካብ ሰደድ ነዳዲ ከም ዝዛይድ ፕረዚደንት ጉስታቮ ፔትሮ ገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ጉያ ስዒባ።